ኣብ ክልል ኣምሓራ ህንፀት ዝርከብ ቤተ ክርስቲያን ዝተረብረበ ዕንፀይቲ ብምፍራሱ ብውሕዱ 36 ሰባት ሞይቶም። እተው ዞባ ሰሜን ሸዋ ወረዳ መንጀን ሸኮራ ዘጋጠመ ሓደጋ ኣመንቲ ዓመታዊ በዓል ማርያም ንምፅምባል ኣብቲ ህንፀት ዝርከብ ቤተ ክርስቲያን ኣብ ዝርኢሉ ዝነበሩ እዋን የጋጢሙ። እቲ ሓደጋ ብ21 መስከረም 2018 ኣብ ቆፃፅራ ጉዕዝ ንጉሆ ዘጋጠመ ኮይኑ ዛጊድ 36 ሰባት ክመቱ ከለው ልዕሊ 200 ሰባት ቆሲሎም ከም ዘለው ሓላፊ ቤት ጽሕፈት ፖሊስ ወረዳ ኣሕመድ ገበየ ገሊጹ። እቲ መሰጋገር 14 ዓመት ዘቁፀረ ኮይኑ ሰባት ክበፅሑ ከለው ልዕሊ ዓቐን ስለ ዝተሸከመ እዩ እቲ ሓደጋ ከም ዘጋጠመ ዝግለጽ። እቶም ኣመንቲ ተብ ህንፀት ዝርከብ ቤተ ክርስቲያን ዑደት ኣብ ዝገብሩሉ ዝነበሩ እዋን ከም ዝፈረሰ ዝገልጹ ሰብ መዚ ተኸባቢ እቶም ግዳያት ናብ ዝተፈላለዩ ማዕከናት ሕክምና ከም ዝተወሰዱ ድማ ሓቢሮም። ሓላፊ ቤት ጽሕፈት ፖሊስ ወረዳ ዝሃቦ ሓበሬታ ድማ ቁፅሪ ግዳያት ካብዚ ንላዕሊ ክበፅሕ ከም ዝኽእል ጠቒሱ ጉዳት ወፃኢ ግብፂ ፖርት ሱዳን ምስ ፕሬዚደንት ሉላዊት ባይቶ ሱዳን ጀነራል ዓብደልፈታሕ አልቡርሃን ተራኺቡ ተዘራሪቡ። እቲ ፖርት ሱዳን ዝተኻየደ ርክብ ፀጥታን ምርግጋእን ሱዳን ናብ ንቡር ንምምላስ ዝግበር ፃዕታት ከምኡ እውን ኣባልነት ሱዳን ሕብረት ኣፍሪቃ ዳግማይ ንምጅማሩ ዘትዮም። ስምዕ ሰላም ክቕበሎ ይወሰንኩን ክብል ሓማስ ገሊጹ። ሓማስ ነቲ ትራምፕ ነቲ ኣብቃዛ ዝካየድ ዘሎ ኩናት ንምቁራፅ ዝሓፀፀ መደብ ንምቕባልን ንምድጋፍን ከም ዝፀገሞ ድማ ይገልጽ ኣሎ። ሰበስልጣን ሓማስ ኣብ ውጥን ሰላም ፕሬዚደንት ኣሜሪካ ዶናልድ ትራምፕ ኣብቃዛ ንምፍታሕ ኣፅዋር ሓማስ ሓዊሱ ምምሕያሽ ክግበር ከም ዘድልዮ ምስ መሪሕነት እቲ ጉጅለ ቅርበት ዘለዎም ፍልስጤማውያን ምንጪ ንማዕኸን ዜና ኤፍቢ ሓቢሮም። ተጋዳላይ ሜጀር ሚካኤል ፈረዝጊ ተሰዊኡ። ገዲም ተጋዳላይ ሜጀር ሚካኤል ፈረዝጊ ብ29 መስከረም 66 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሰነ 1975 ኣብ ህዝባዊ ሓይልታት ሓርነት ኤርትራ ተሰለፈ ተጋዳላይ ሚካኤል ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊት ስልያ ውድብን ድሕሪ ነፃነት ድማ ፖሊስ ከምኡ እውን ኣገልግሎት ማእሰርትን ተሃድሶን ብዝተፈላለዩ ፀፍሕታት ሓላፍነት ንህዝብን ሃገርን ተወፋይነት ዘገልገለ ሓርበኛ እዩ። ስውእ ተጋዳላይ ሜጀር ሚካኤል ኣልሓዳር ነቦ 6 ደቅን እዩ። ስነ ስርዓት ቀብሩ ድማ ትማሊ 1 ጥቅምቲ ፍርቂ መዓልቲ ኣብ መቃብር ሓርበኛታት ኣስመራ ተፈፂሙ። ሚኒስተር ምክልኻል ክፍለ ሰራዊት 24 ብመስዋዕቲ ገዲም ተጋዳላይ ሜጀር ሚካኤል ዝተሰምዖ መሪር ሓዘን ብምግላጽ ንመሳርሕትን ስድራቤት መቃልስን ጽንዓት ይሃብኩም ይብል። ዞባ ቀርኒ ኣፍሪካ ብሰንኪ ዓሌታዊ ምትፍናን ኣብ ውሽጢ ሃገራት ብዝግበር ኩናት ሕድሕድ ሃገራት ኣብ ሓደ ሓደ ብዝፈጠሮ ይኹን ኩናት ከምኡ እውን ዳግማዊ ምትፍናን ብዝተፈላለዩ ሃገራት ሓይልታት ዝፍለጥ ዞባ እዩ። ኣብዚ እዋን እዚ ድማ ካልእ ኩናት ከየውላዕ ተሰጊኡ ዘሎ ኮይኑ እዚ ኣብ ኤርትራን ኢትዮጵያን ዘለዎ ጥርቢ ብቐንዱ ኢትዮጵያ ብተልዕሎ ዘላ ሕቶ ዋናት ኣብ ደገ ባሕሪ ዝተበገሰ እዩ። ነዚ ሕቶ እዚ ንምርጋፅ ድማ ብሓይሊ ንወድኡ ዓሰብ ኤርትራ ክትምንዝዕ ኣብ ቅድሚኣ ዘሎ ኣማራፂ ምዃኑ ኣብ ወዲ በሻሻን ዝተፈላለዩ ፖለቲካውን ወታደራውን መራሕቲ ናይቲ ሃገር ከምኡ እውን ደገፍቲ ናይቲ መንግስቲ ማዕኸና ዜና ዝነጥፋን ጓሃሮ ዘለዋ ጉዳያት ኮይኑ ንዝሓለፈ ሰዓት 2 ዓመት ፀንሐ ጉዳይ እዩ። ኣምባሳደር ኤርትራ ሕብረት ኣውሮፓን ካልኦት ሃገራትን ዝነበረ ዶክተር ዓብደብርሃን ገሎ ገርግስ ከምዚ ክብል ገሊጹ ኣሎ። ኣምባሳደር ዓብደብርሃን ኣብዚ ሕዚ እዋን ላዕለዋይ ኣመኻሪ መስርሕ ሰላም የመን ኮይኑ ዝሰርሕ ዘሎ ኤርትራዊ ምሁር እዩ። ኣብዚ እዋን ኣብ ዞባ ሰካፊ ኩነታት ተፈጢሩ ኣሎ። ኢትዮጵያ ብቐጥታ ተልዕሎ ዘለዋ ዋናት ኣፍ ደገ ባሕሪ ታሪኻዊ ይኹን ሕጋዊ መሰረት እንታይ እዩ ዝብልን ናበይ ከምርሕ ይኽእል ጽልኡ ዘን ክልተ ሃገራት ኮነን እዩ እንታይ የርእየካ ክብል ተሓተተ ኮይኑ ኣምባሳደር ዓብደብርሃን ድማ ከምዚ ክብል ይገልጽ። ዝምድና ኤርትራን ኢትዮጵያን ነዊሕ ታሪክ ዘለዎ ዝምድና ኩናትን ግጭትን እዩ። ሓደ ካብቲ መሰረታዊ ጠቐነታት ክልተ ነንወይ ተራፃሚ ተረኻታት ስለ ዘሎ ይኽእል ይገልጽ። ብወገን ኢትዮጵያ ወይ ገዛእቲ ደርብታት ኢትዮጵያ እንተበልና ይሕይሽ ዝዝርጋሕ ተረኻታት ኢትዮጵያ ን3000 ዓመት ድሕሪ ምምስራት ንግስነት ኣክሱም ከም ነፃ ሃገር ኮይና ክሰርሕ ከም ፀንሐት ኤርትራ ድማ ኣካላ ኮይና ከም ፀንሐት ዝግለጽ ሓቅነት ዘይብሉ ናይ ፈጠራ ተረኻ ይኽብል ገሊጹ። ብወገን ኤርትራ ከዓ ልክዕ ከም ትግራይ ሓያሎ ቦታታት ሰሜን ኢትዮጵያ ኣካል ወይ ማእኸል መዋልድ ናይቲ ኣብ መወዳእታ ዘመን ቅድሚ ልደተ ክርስቶስ ቀዳማይ 1000 ዓመት ድሕሪ ልደተ ክርስቶስ ዝነበረ እዋን ንግስነት ኣክሱም ምስ ወደው ኣድሊስ ዓብዪ ስልጣነ ማእኸል ናይቲ ሽዑ ዝነበረ ዓለማዊ ንግድን ናይ ስልጣነ መርኣያት ከም ዝነበረ ይመን ዝበለ ኮይኑ ንግስነት ኣክሱም ግን ሓንሳዕ ምስ ወደቐ ድሕሪ ኣይተሰአን። ካብ ምውዳቕ ንግስነት ኣክሱም ኣትሒዙ ክሳብ 1952 ድማ ኢትዮጵያ ወይ ታብስንያ ትበሃል ዝነበረት ብፍላይ ካብ 1557 ኣትሒዙ ገማግም ባሕሪ ኤርትራ ጥራይ ዘይኮነስ ሙሉእ ገማግም ቀይሕ ባሕሪ ብክልቲኡ ሸነኻት ክስካብ ሶማል ሃረር ንገዛ ርእሱ ብመናደቕ ዝተኸበበ ቱርካውያን ዝነደቕዎ መንደቕ እዩ ክብል ይገልጽ። ስለዚ ብዘይካ ኤርትራ ብፌደሬሽን ምስ ኤርትራ ዝተቆረነትለን ካብ 1952 ክሳብ 1962 ከምኡ እውን ንፌደሬሽን ብኢደወንን ብምፍራስ ሃፀይ ሃይለ ስላሴ ንኤርትራ ኣብ ዝገወጠሉ እዋን ካብ 1962 ክሳብ ነፃነት ኤርትራ 1991 ኣብ ዝነበራ 39 ዓመታት እዛ ሎሚ ኢትዮጵያ ትበሃል ዘላ ሃገር ገማግም ባሕሪ ወኒና ከም ዘይትፈልጥ ታሪክ ንባዕሉ ህያው ምስክር ይኽብል ይገልጽ። ስለዚ ትረኻብ ፈጠራ ዝተመርኮሶ ስለዝኾነ ብዙሕ ትርጉም ዘለዎ እውን ኣይኮነን ዝበለ ኮይኑ ህዝቢ ኤርትራን 30 ዓመት ተቃሊሱ ዓብዪ መስዋዕቲ
ከፊል ናጽነት ተረጋጊጹ ነፃ ሉዓላዊት ሃገር ክምስርት ክኢሉ ይኽእል እውን ገሊጹ እቲ ጸገም ግን ዝተፈላለዩ ስርዓታት ኢትዮጵያ ናጽነት ወይ ናፃ ሉዓላዊት ሃገር ኤርትራ ዘይምቕባል ኣሎ ስለዚ ድማ እቲ ግጭት ኣብ መንጎ ዘን ኣብ መንጎ ተዘይዕጸፍ ድሌት ኤርትራውያን ንመሰርቕ ሰውሳነን ነፃ ሃገረ መንግስቲ ልዕላዊት ግዛታዊ ምሉእነታ ዘረጋገጸ ሃገር ናይ ምህላው ድሌት ኣብ ዝተፈላለዩ እዋናት ዝመጹ ስፋሕፋሕቲ ገዛእቲ ደርብታት ኢትዮጵያ ነፃ ህላዊ ኤርትራ ስለ ዘይቕበሉ ንኤርትራ ብምጓዝ ሉዓላዊ ዋነት ኣፍ ደገ ባሕሪ ናይ ምርካብ ሃረርታ ዘበገሶ ይኽእል ይገልጽ እቲ ካብ 1998 ክሳብ 2000 ዝተገበረ ወራር ትሒዝካ ክሳብ ቀዳማይ ሚኒስተር ኣብይ ኣሕመድ ናብ ስልጣን ዝመጹ ኣይ ሰላማይ ኩነታት እዩ ነይሩ ዝበለ ኮይኑ እቲ ኣብ 2018 ዝተፈረመ ናይ ሰላም ምሕዝነት ስምምዕ ከዓ ምናልባት ንብዙሕ ተስፋ ናይ ነባር ሰላም ኣብ መንጎ ኤርትራን ኢትዮጵያ ተስፋ ናይ ምሕዝነታዊ ዝምድና ተንቢሩ እዩ ነይሩ ክብል ወሲኹ ገሊጹ ከም ኣካልቲ መንግስቲ ኤርትራ ዝርግሐ ማሕበራዊ ኣገልግሎት ናብ ርሑቕ ከባብታት ሃገርና ንምስፋሕ ዘካየደ ዘሎ ጻዕሪ ኮርፖሬሽን ቴሌኮሙኒኬሽን ኤርትራ ኣገልግሎት ተንቀሳቐሲ ቴሌፎን ኣብ ርሑቕ ከባብታት ይሰርሐለን ድሮ እውን ስርሖ ብምዝዛም ይርከብ ኣሎ እዚ ድሮ ምትካል ታወራት ናብቲ ፀሓያዊ ፀዓት ተዛዚሙ ዘሎ ስራሕ ኣብ ሓደ ጥቅም ተሰርሖ ጀሚሩ ይርከብ ኣሎ መንግስቲ ኤርትራ ንርሑቕ ከባብታት ሃገርና ቀረብ መሰረታዊ ማሕበራዊ ኣገልግሎት ብምውዳድ ዘካየደ ዘሎ ጻዕሪ ኣብ ከባቢ ከተማታት ሃገርና ርሑቕ ዝርከብ ከባቢ ትምህርትን ጥዕናን ካልኦት ትሕቲ ቅርጽን ክህነፃ ክኢለን እየን እዚ ሕጂ ከባብታት በቀላ ማሬት ታሕት ኣገልግሎት ዝህብ ናይ ቴሌፎን ተንቀሳቐሲ እዚ ኣገልግሎት ድማ መቐጻልታናት እዩ ተረባሕቲ ኣገልግሎት ዝኾኑ ኣባላት ብወገኖም እቲ ቅድሚ ሕጂ ዘጋጥሞም ዝነበረ ናይ መራኸብታት ሽግር ተፈቲሕሎም ከም ዘሎን ኣብ መዓልታዊ ንጥፈታቶም ድማ ሓጋዚ ከም ዝኾነ ገሊፆም ኣብ ኤርትራ ማሕበራዊ ፍትሒ ንምርጋጽ ኣብ ምክያድ ዘሎ ጻዕሪ መንግስቲ ኣብ ርሑቕ ከባብታት ሃገርና ዝካየድ ዘሎ ምዕባለ ምስ ምዕባለ ከተማታት ሃገርና ተወዲኑ ንክኸይድ ከም ፖሊሲ ሓንፂ ዝፅዕረሉ ዘሎ ጉዳይ እዩ ካልእ ዜናና ድማ ህዝቢ ኢትዮጵያ ዕፅፍጻፍ ህዝቢ ኤርትራ እዩ እሞ ንሻዕብያ በዝሒ ማዕበል ክስዕሮ እየ ዝብሉ ትንታነታት ክትርኢ ዘግርም ዘድምፁን ኮይኑ እዩ ዝርከብ ናብ ኢትዮጵያ ዝመፁ ስርዓታት መንግስቲ ኤርትራን ህዝቢ ኤርትራን ዘይብሉ ዘይኮነሎም ግዲ ኮይኑስ እዚ ሕጂ ዘሎ ዕቡል ስርዓት እውን ታርኡ ኣኺሉ ብማዕበል ህዝብን ድሮናት ነጥዋራትን ምፍርርሑ ቀፂሉ ይርከብ ኣሎ ጽግና ክፍክር ነጥዋራት ከዋጣውጥን ሻዕብያ ኢደ ጣሚሩ ክርኢ ኢሉ ዝሓስብ ሰብ እንተደኣ ሃልዩ ብሂወት ጥራሕ ዘየለ እዩ ዝኸውን ስራሕ ሻዕብያ ግን ሰላሕታን ዘይናገር ስለ ዝኾነ ውፅኢቱ ምስራቕኻ ጥራሕ ኢኻ ሻዕብያ መን እዩ እንታይ እዩ ዝሰርሕ ከትርኢ ኣብ ዝሓለፈ 6 ዓመት ኤርትራ ሰብ የብላን ኣብ ሓንቲ ሓይሊ 20 ሰብ ጥራሕ ተሪፎም ረኸብታት ምዕራባውያን እውን ጎይታታት ኩናት ከዓ ኤርትራ ብዓቕሚ ሰብ ፍጹም ዝተጠንቀቐት ሃገር እያ እናበሉ ክግዕሩ ተራእዮም ነይሮም ስላዕ ውላድ ናቕፋ ዝዋኖም ምስ ፀሓየ ግን ዓለም ብዓለም ኣኽቲ እውን ክተልቅስን ተረኣያ የለን ዝተባሃለ ሻዕብያ ግን ከመይ መፂ ንዝብል ሕቶ ግን ክስካብ ሕጂ መልሲ ኣይተረኸበሉን ዘሎ ሻዕብያ ብተግባር እምበር መራኸብታት ትረኽቦ ዘይኮነ ከም ትምህርቲ ወሲዶም ጌታቸው ምዕንጅል ውትማልና ማሕበራዊ መራኸብታት ብምምጻእ 130 ሚልዮን ህዝቢ ክብል ሰሚዕና የለና በዚ ህዝቢ ኢትዮጵያ ንስርዓት ሃገር መርገም እምበር ምርቓ ኮይኖም ከም ዘይፈልጡ እውን ዝፍለጥ እዩ ሕጂ እውን ተኣምር ክፍጠር ኢልካ ዝሕሰብ ኣይኮነን ልዕሊ 100 ሚልዮን ህዝቢ ኣለዎን ዝበሃላ ናይቲ ሃገር ዓውዲ ኩናት ኮይነን ንዕዘበን ስለ ዘለና እዘን ንዕዘበን ዘለና ዘመኖት መራኸቢ ኩናት ኣብ ዕጥቂ ሓይሊ ባሕሪ ኤርትራ ዝኣተዋ ዘመናውያን ሓደስትን እየን ሻዕብያ ትእትየ ካልእ እትየ ዝብል ግን ቃል ኣይመለቖን እዘን ስትራቴጂካውያን መራኸቢ ኩናት ዓጢቆንኦ ዘለዋ ኣፅዋራትን መፀናፀን ስርዓተ ሚሳኤልን ደረጃ ዝሓለወን ተወዳዳሪ ኮይኑ እዩ ዝርከብ ህላወ ዘን መራኸቢ ሓይሊ ባሕሪ ኤርትራ ካብ ኤርትራ ሓሊፉ ንዓለም እውን ኣገዳስን ኣርውሓን ስለ ዝኾነ እዘን ናይ ቢልዮን ዶላራት ዋጋን መራኸቢ ኩናት ንሓይሊ ባሕሪ ኤርትራን ምክልኻልን ዝወፁ ልዋታት ከዓ ብቓላት እውን ዝግለጽ ኣይኮነን ኣብ ሓፈሻዊ ሕቡራት ሃገራት ላዕለዋይ ልኡኽ መንግስቲ ኤርትራ ምስ ወከልቲ ሃገራት ውድባት ዘካየደ ርክባት እዞም ተወከልቲ ሃገራት መንግስቲ ኤርትራን ፀጥታዊ ውሕስነት ቀይሕ ባሕርን ቀርኒ ኣፍሪቃን ንምርጋእ ትገብሮ ዘላ ስራሕቲ ብቓላቶም ክዛረቡ መስኪሮም እዮም ሚኒስተር ጉዳያት ወፃኢ ወደን ላዕለዋይ ተፃዋዕ ኣውሮፓን ኤርትራ ፀጥታዊ ውሕስነት ዞባ ቀይሕ ባሕርን ቀርኒ ኣፍሪቃን እትገብሮ ዘላ ተራ ብምስጋን ምስ ኤርትራ ሓቢረን ክሰርሓ ምዃነን ቃልኣተን ኣለዋ እቲ ሓደ ካብቲ ዓበይቲ ሚስጥራት ሻዕብያ ሓደ ኮይኑ ብተወሳኺ ድማ ኤርትራን ኣሜሪካን ኣብ ስምምዕ ከም ዝበፅሓ ዝፍለጥ ኮይኑ ዝተፈላለዩ ተንተንቲ ፖለቲካ ቀርኒ ኣፍሪካ ይገፅዎ ከም ዘለው ድማ ኤርትራ ቀይሕ ባሕሪ ትገብሮ ዘላ ላዕለዋይ ኢድ ንውሕስነት ቀይሕ ባሕሪ ብምስጋን ኣሜሪካን መራኸቢ ኩናት ንኤርትራ ክትዋ ከም ትኽእል ክገልፁ ንዕዘብ ኣለና ኤርትራ ቀይሕ ባሕሪ ብትፃወቶ ዘላ ዓብዪ ተራ ክትምስገን ኣለዋ ዝበሉ ኮይኖም እዚ ድማ ንኣሜሪካ ከም ዘሐጎሳን እዚ ድማ ኣሜሪካ ምስ ኤርትራ ምሕዝነት ንምፍጣር ኣገዳሲ ዘይኮነስ ግዴታ ከም ዝኾነ እዮም ዝገልፁ ብተወሳኺ ኤርትራ ብፅላት ንምክልኻላ ድርማ ዝኾነ ተወሳኺ ሓይሊ ደሪባ ኣላ ሻዕብያ ስግር ጎረቤት ከዕጉርጉርን ከዓውድን ሓንቲ ቃል እውን ትኹን ኣይፈከረን ስቕታ ሻዕብያ ዘሸቐለ ወዲ በሻሻ ኣብ ሸንፈለል ወዲቑ ድማ ንዕዘብ ኣለና